ከመይ ውዒልኩም? ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና። ንሎሚ ዓርቢ 4 ሓምለ ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ኣብ ዞባ ዓንሰባ ተጠቃምነት ባህርያዊ ጸረ ባልዕ ብስፍሓት ንምዝውታር ይስራሕ ኣሎ። ቤት ትምህርቲ ስነ ኪነት ሓላይ ን2 ዓመት ብግብርን ክልሰ ሓሳብን ዘምሃረቶም 25 ተምሃሮ መሪቓ። ቅነ ውዳቤታት ሃማመተ ዞባ ደቡብ ብውዕውዕ ውድድራዊ መንፈስ ተዛዚሙ። ኣሜሪካ ንፖሊሲ ሓንቲ ቻይና ከተኽብርን ንመሰረታዊ መትከላት ኣህጉራዊ ዝምድናታት ክትምእዘዝን ቻይና ጸዊዓ። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ንሰኔጋል ኣረኪባ። ኮሚሽን ኤውሮጳዊ ሕብረት መጠን ትፋእ ካርቦን ክሳብ 2040 90 ሚእታዊት ንምንካይ ዝዓለመ እማመ ኣቕሪቡ። ዝርዝር ዜና። ባህርያዊ ጸረ ባልዕ ኣገዳስነቱ ዕዙዝ ስለ ዝኾነ፣ ሓረስቶት ዞባ ዓንሰባ ብሰፊሑ ክጥቀምሉ ምእንቲ ይስራሕ ኣሎ። ወኪል ኤሪና ኣልማዝ ወልደ ገብርኤል ዘዳለወቶ ዜናዊ ጸብጻብ ይስዕብ። ባህርያዊ ጸረ ባልዕ ኣብ ምክልኻል ተኽሊ ዕዙዝ ኣበርክቶ ስለ ዘለዎ፣ ሓረስቶት ብዕቱብ ክጥቀምሉ ኣብ ጨንፈር ሕርሻ ዞባ ዓንሰባ ሓላፊ ኣሃዱ ጥዕና ቡቕሊ ኣቶ ዜናዊ ዕቑበኣብ ኣዘኻኺሩ። ተኽሊ ኣብ መስርሕ ዕቤታ ብዝተፈላለየ ባልዓት፣ ሕማማትን ጻህያይን ክትጥቃዕ ከም እትኽእል ዝሓበረ ኣቶ ዜናዊ፣ ንምክልኻል ተባሂሉ ዝንጸግ ቀመማዊ መድሃኒታት ተጻዋርነት ናይ ምጥራይ ተኽእሎ ስለ ዘለዎ፣ ሓረስቶት ውሁድን ባህርያውን ኣገባብ ምክልኻል ባልዕ ክኽተሉ ኣተሓሳሲቡ። ውሁድ ምክልኻል ባልዕ፣ ምጥቃም ባህርያዊ ጸረ ባልዕ፣ ኣብ እዋኑ ምጽሃይ፣ ምድኳዕ፣ ነቕሊ፣ ግቡእ ምሕደራ ማይ፣ ምቅይያር ዘርኢ፣ ዋህራር፣ ጽሬት ተረፍ ምህርቲ፣ ከምኡ እውን ጽሩይን ምሩጽን ዘርኢ ምዝውታር ካብቶም ኣድማዕቲ ሜላታት ምክልኻል ተኽሊ ከም ዝኾኑ ኣረዲኡ። ክንዲ ቀጥታዊ ናብ ቀመማዊ ፍወሳ ትኣቱ፣ ብዝተፈላለዩ መገድታት ምሳና ዘሎ ነቲ ዝተፈላለዩ ባህላዊ ክኸውን ይኽእል፣ እዚኦም ትብሎም ዘለኹ ስነ ህይወታዊ ክኸውን ይኽእል፣ ተጠቒምካ ነቲ ባልዕ ምጥፋእ ወይ ንምጉዳል ትጥቀመሉ ሜላ እዩ ማለት እዩ። ዘምፅኦ ሳዕቤን ጎድናዊ ፀገም ከ የለን ኣብቲ ከባቢ ማለት እዩ። ስለዚ እቲኦም ዝጥቀመሎም ሜላታት እንታይ እዮም? ሓደ፣ እቲ ባህላዊ ምክልኻል ማለት እዩ። ባህላዊ ምክልኻል ክንብል ከለና ሕጂ እቲ ሓረስታይና ኩሉ ኣሎ ምስኡ። እዚ ባህርያዊ ድኹዒ እንተኩዒዕካዮ ጽቡቕ፣ እቲ ተኽሊ እንታይ ይኸውን? ዝያዳ ተጻዊሩ ይዓቢ። ዝኾነ ሕማም ባልዕ ዝመጾ ኸኣ ክጻወሮ ይኽእል። ነቕሊ፣ እንድሕር ነቒልካዮ ኸኣ ነቕሊ እንታይ ይኸውን? ነቒልካዮ ብግቡእ ነቲ መሬት ዘሎ ባልዕ ንጸሓይ ተውጽኦ ኣለኻ፣ ይጎድል ኣሎ። ኣብ መሬት ዝነብሩ ባልዕ ኣለዉ። ንጸሓይ እንድሕር ገምጢልካዮ ተጉድል ኣለኻ። እዚ እውን ሓደ የጉድለልካ እዩ። ካልእ ምሕደራ ናይቲ ማይ ከኣ ግቡእ እንድሕር ሂብካዮ፣ ብፍላይ እንድሕር ናይ ጀላጅ እንድሕር ኮይኑ ብግቡእ ማይ እንተሂብካዮ እውን ንባዕሉ እውን ሓደ ካብቲ ሜላ ምቅያር ዘርኢ ኸኣ። ሓደ ባልዕ ንሓደ ተኽሊ ዝፈትዎ ኣሎ፣ ነናቱ ዝፈትዎ ተኽሊ ኣለዎ። ሎሚ እንድሕር ዘሪእካዮ መሸላ ንኣብነት ንዓመታዊ ስርናይ ክዘርእ ኣለካ፣ ወይ ኮሚደረ እንድሕር ጌርካዮ እዚኣ ዓመታዊ ዕፉን ገለ ክዘርእ ኣለካ። ምኽንያቱ ኮሚደረ እንድሕር ደጋጊምካያ እታ ሕማም ኣብኡ ኣላ። እወ፣ ሕጂ ክትቅይር ኣለካ። እዚ እንድሕር ቀይርካ ሕጂ እንታይ ትገብር ኣለኻ? ነቲ ሓደገኛት ናይቲ ባልዕ እንዳጎደለ እዩ ዝመጽእ ዘሎ ማለት እዩ። ከምኡ ኸኣ ዋህራር፣ ኣዝሪዕካ ምዝራእ ማለት እዩ። ጥረታት ምስ ቅብኣ እናተሪካዮ ሕጂ ንሱ ይተሓጋገዝ እዩ። ምልዓልን ምጉዳልን ክሊማ ኣብ ምርባሕ ባልዓትን ሕማማትን ዓቢ ጽልዋ ከም ዘለዎ ዝሓበረ ኣቶ ዜናዊ፣ ብፍላይ ምብርታዕ ሙቐት ንምርባሕ ሕማማት ስለ ዝሕግዝ፣ ሓረስቶት ቀጻሊ ነቕሊ ከካይዱ ተላብዩ። ንተኽሊ ጠቐምቲ ዝኾኑ ባልዓት እውን ከም ዘለዉ ብምሕባር፣ እዞም ባልዓት ኣብ መስርሕ ዕቤት ተኽልን ምጥፋእ ሃሰይቲ ባልዓትን ዓቢ ኣበርክቶ ስለ ዘለዎም፣ ኣፍልጦ ሓረስቶት ንምብራኽ ቀጻሊ ከም ዝስራሕ ገሊጹ። ናይ ሓልሓለ ፈታቱን እዮም፣ ንኡ ከራብሕዎም ይፍትኑ እዮም፣ ኣራቢሖም ክዝርግሕዎ ኣብ መስርሕ ኣሎ፣ ፈታቱን ኣሎ፣ ቅድሚ ሕጂ ፍተን ነይሩ፣ ከምኡታት ኣሎ። ግን ኣብቲ ዝድለ ዘይበጻሕና ኢና፣ ግን ፈተነታት ይካየድ እዩ ማለት እዩ። ነቲኦም ዘለዉ ንኸስስኑ ኣራቢሕካ ኣብ ገለ ትዝርግሖም ኣብቲ ፊልድ ናትካ ማለት እዩ፣ ወይ ኣብቲ ሕርሻ ናትካ ብመልክዕ ካብ ንሶም ቆጻጸሩካ ክኽእሉ ማለት እዩ። ስለዚ እቲኦም ዘለዉ ምሳና ሕጂ ግን ንሓረስቶት እናላለና ከምዚ ባህርያዊ ምክልኻል ክገብሩ ከም ዘለዎም ንኽስስኑኖም ኣብ ታሽሙ ኢና ዘለና ማለት እዩ። ዝያዳ እቲ ሓረስታይ እውን ዳርጋ ኣፍልጥኡ እውን ደሓን ዝኾነ መፅእ ኣሎ ብዛዕባኦም ማለት እዩ። ኬሚካላዊ ጸረ ባልዕ ኣብ ከባብን ጥዕናን ዘውርዶ ሃስያ ከቢድ ስለ ዝኾነ፣ ባህርያዊ ጸረ ባልዕ ከም ጻዕዳ ሽጉርቲ፣ ፍረን ቆጽሊ ሚምን ከምኡ እውን ካልኦት ትሕዝቶታት ብሚኒስተር ሕርሻ ተዳልዮም ንምትእትታው ኣብ መስርሕ ከም ዘለዉ እውን ኣፍሊጡ። ኣብ መወዳእታ ኣቶ ዜናዊ ኣብ ቡቕሊ ዝረኣዩ ባልዓት ንምጥፋእ ኣስተምህሮታት ምሃብን ሓደስቲ ርኽበታት ሓለዋ ጥዕና ቡቕሊ ንሓረስቶት ምሕባርን ኣካል ስርሖም ከም ዝኾነ ኣረዲኡ። እዚ ዘለናዮ እዋን ማሕረስን ክራማትን ብምዃኑ ሓረስቶት ኣብ ባልዓት ዘለዎም ኣፍልጦ ብምብራህ ብኣግኡ ዘድሊ ምክልኻል ከካይዱ እዮም ክኢላታት ዝመኽሩ። ምስ ሰኣላይ ኤፍሬም ተስፋ ብርሃን፣ ኣልማዝ ወልደ ገብርኤል ካብ ኣገልግሎት ዜና ዞባ ዓንሰባ ከረን። ኣብ ከተማ ኣስመራ ተደኲና ትርከብ ቤት ትምህርቲ ስነ ኪነት ሓላይ ን2 ዓመት ብዓውዲ ቴክኖሎጂ ኮምፒውተርን ምዝርጋሕ መርበባትን ብግብርን ክልሰ ሓሳብን ዘምሃረቶም 25 ተምሃሮ ትማሊ 3 ሓምለ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ራጉኤል ተኽለ ብዘስምዖ ቃል፣ መንግስቲ ብዝገበሮ ገዚፍ ወፍሪ ቤት ትምህርቶም ዘመናውን እዋናውን መሳርሒታትን መምሃሪ ንዋትን ትሕቲ ቅርጽን ብምዕጣቓ ብቑዕ ሞያ ዝዓጠቐ ዜጋ ኣብ ምፍራይ ኣበርክቶ ትገብር ከም ዘላ ገሊጹ። ኣብዚ ዓመት እዚ ኣብ ቤት ዕዮ ጽርበት ሓጺን ዝነበረ መሳርሒታት ምሉእ ብምሉእ ብሓድሽን ዘመናውን ተተኪኡ ናይ ቀዳማይ ዓመት ተምሃሮ ተቐቢሉ ከምህር ምሕጋዩ ብምጥቃስ፣ ቤት ዕዮ ፍሪጅን ስርዓተ መዝሓልን መውዓይን ኣብ ቀረባ እዋን ከም ዝጅምር ኣብሪሁ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ ምዕቡል ዓያዩ ጉልበት ኣብ ህንጸት ሃገር ዘለዎ ኣገዳስነት ርዱእ ስለ ዝኾነ፣ መንግስቲ ኣብዚ መዳይ እዚ ገዚፍ ወፍሪ ክገብር ምጽንሑን ምህላውን ብምሕባር፣ ተመረቕቲ ንሕብረተሰቦም ብተወፋይነት ከገልግሉ ዘለዎ ጽኑዕ እምነት ገሊጾም። ወኪል ተመረቕቲ ድማ ብዝቐሰምዎ ፍልጠት ኣብ ዝተመደብዎ ቦታ እጃሞም ንምብርካት ድልዋት ምህላዎም ኣረጋጊጻ። ኣብ መወዳእታ ልዑል ነጥቢ ንዘምጽኡ ተምሃሮ ሽልማት ተዓዲሉ። ቤት ትምህርቲ ስነ ኪነት ሓላይ ካብ እትምስረት 652 ተምሃሮ ከም ዘመረቐት ሰነዳታ የነጽር። ብደረጃ ንኡስ ዞባ ተወዲቡ ንልዕሊ ሰለስተ ዋርሕ ዝቐጸለ ቅነ ውዳቤታት ሃማመተ ዞባ ደቡብ ብደረጃ ዞባ መንደፈራ ብዝተኻየደ ውድድራት ብውዕዉዕ መንፈስ ተዛዚሙ። ወኪል ኤሪና ዘርኣይ ብርሃንን ዘዳለዎ ጸብጻብ ኣብርሃም ዓንደ ማርያም ከቕርቦ እዩ። ሃማማተኤ ዞባ ደቡብ ካብ 10 መጋቢት ጀሚሩ ኣብ 12 ንኡስ ዞባታት ከካይዶ ዝጸንሐ ፍልጠት ጠቀስ ስነ ጥበባውን ስፖርታውን ውድድራት ዘጠቓልል ቅነ ውዳበታት ካብ 28 ሰነ ክሳብ 2 ሓምለ ብደረጃ ዞባ ኣብ መንደፈራ ብዝተኻየደ ውድድራት ተዛዚሙ። ኣብዚ ዕጥቅና ንቕሓት ዕላማና ዘላቒ ልምዓት ብዝብል ቴማ ንልዕሊ ሰለስተ ኣዋርሕ ዝቐጸለ መደብ ብጠቕላላ 2196 ደቂ ኣንስትዮ ዝርከብኦም 7139 መንእሰያትን ተምሃሮን ተወዳደርቲ ኮይኖም ክቐርቡ ከለዉ፣ ልዕሊ 19,000 መንእሰያት ድማ ብደረጃ ተሳታፍነት ተኸታቲሎምዎ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ብደረጃ ዞባ ኣብ ዝተኻየደ ዛዛሚ ውድድር ካብ ንኡስ ዞባታት ተጻርዮም ዝሓለፉ 420 መንእሰያትን ተምሃሮን ኣብ ዓውድታት ምህዞን ሰንዓን፣ ቅብኣ፣ ሓፈሻዊ ፍልጠት፣ ያታዊ ትልሂት፣ ድግማ ደርፍን ግጥምን ከምኡውን ያታውን ዘመናውን ጽባቐ ኣብ ዘጠቓልል መደባት ተሳቲፎም ተወዳዳሪ ብቕዓት ከም ዘርኣዩ ብምጥቃስ፣ እቲ ቀንዲ ዕላማ መንእሰያት ተመኩሮ ክለዋወጡን ብመንገዲ ስነ ጥበብ ሰውራውን ሕብረተሰባውን ክብርታት ከሰጋግሩን ከም ዝኾነ ኣረዲኡ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብወገኑ፣ እቲ ቅነ ነቲ ዓመት ሙሉእ ብስሩዕ ዝስርሓሉ መደባት ብጥርኑፍ መልክዕ ኣጉሊሑ ዘርኣየን ዕቑር ዓቕሚ መንእሰያት ዝተጸባረቐሉን ኮይኑ ከም ዝረኸቦ ገሊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ እቲ ቅነ ልዑል ጥበብ መንእሰያትን ተምሃሮን ዝጎልሓሉ ምንባሩ ብምጥቃስ፣ ምምሕዳር ዞባ ኩሉንትናዊ ምድግጋፍ ከም ዝገብር ኣረጋጊጹ። ኣብ መወዳእታ ብውልቅን ብደረጃ ንኡስ ዞባን ዝተዓወቱ ሽልማት ክዕደል ከሎ፣ ጎብለል ዝኾነት ንኡስ ዞባ ሰንዓፈ ድማ ዓባይ ዋንጫን 10,000 ናቕፋን ተሸሊማ። ኣብ ባጽዕ ካብ ፈለማ ወርሒ ሰነ 2025 ዝጀመረ መበል 25 ዙርያ ወፍሪ ተምሃሮ ንልምዓት ናይ ዓመተ ትምህርቲ 2024-2025 ብጽቡቕ ይሰላሰል ከም ዘሎ ወፋሮን ኣለይትን ገሊጾም። እቲ ወፍሪ ኣብ ሰለስተ ነቑጣታት ዝተዘርግሐ ኮይኑ፣ ምኹስኳስን ምስታይን ኣግራብ፣ ምኹዓት ንፈልስታት ዝኸውን ጎዳጉዲ፣ ከምኡውን ምዕቃብ ማይን ሓመድን ካልእ ስራሓትን የጠቓልል። እቲ መደብ በብእዋኑ ስለ ዝግምገም፣ ውጽኢቱ ኣዕጋቢ እናኾነ ምምጽኡ ዝሓበሩ ኣለይቲ መምሃራን፣ ኣብዚ መዳይ እዚ ውህደት ናይ ኩሎም ዝምልከቶም ኣካላት ወሳኒ ከም ዝኾነ ኣብሪሆም። ወፋሮ ብግደኦም ንረብሓታት ናይቲ ወፍሪ ብደረጃ ውልቅን ሃገርን ብምጥቃስ፣ ንዝተዋህቦም መደብ ስራሕ ብልዑል ፍናን ይዓምዎ ከም ዘለዉ ሓቢሮም። ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ብወገኑ፣ እቲ ወፍሪ ኣብ ውሱን ከባቢታት ይሕጸር ብምህላው፣ ኣብ መጻኢ ብዝተጸንዐ መገዲ ክውደብ ኣዘኻኺሩ። ዝስዕብ ዜናታት ሃገራት ወጻኢ እዩ፣ ንምክትታልኩም ደጊምና ብኽብሪ ንዕደም። ኣሜሪካ ንፖሊሲ ሓንቲ ቻይና ከተኸብርን ኣህጉራዊ ሕግን መሰረታዊ መትከላት ኣህጉራዊ ዝምድናታትን ክትምእዘዝን ህዝባዊት ሪፓብሊክ ቻይና ጸዊዓ። መንግስቲ ቻይና ነዚ ጻውዒት ዘቕረበ ድሕሪ እቲ ባይቶ ኣሜሪካ ማለት ኮንግረስ ደሴት ታይዋን ናብ ኣህጉራዊ ማዕከን ገንዘብ ማለት IMF ንኽትጽንበር ዝድግፍ ሕጊ ምጽዳቑ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 3 ሓምለ ብዝሃበቶ መግለጺ፣ ደሴት ታይዋን ዘይትንጸል ኣካል ቻይና ከም ዝኾነት ብምሕባር፣ መንግስቲ ህዝባዊት ሪፓብሊክ ቻይና ድማ ንመላእ ቻይና ዝውክል እንኮ ሕጋዊ ኣካል ከም ዝኾነ ነጺራ። ደሴት ታይዋን ኣብ ውድብ ሕቡራት ሃገራት ወይ ካልኦት ኣህጉራውያን ትካላት ክትሳተፍ መሰረት ይኹን መሰል ከም ዘይብላ፣ ኣባልነት ናይተን ውድባትን ትካላትን ድማ ኣብ ልኡላውያን ሃገራት ዝተሓጽረ ምዃኑ እታ ኣፈኛ ብተወሳኺ ሓቢራ። ብዘይካዚ፣ ኣሜሪካ ጉዳይ ደሴት ታይዋን ተጠቒማ ውሽጣዊ ጉዳያት ኢዳ ካብ ምእታውን ነታ ደሴት ናይ ምንጻል ጥሙሕ ንዘለዎም ወገናት ጌጋ መልእኽቲ ካብ ምትሕልላፍ ክትቁጠብን ኣተሓሳሲባ። ኣሜሪካ ኣብ ጉዳይ ደሴት ታይዋን ትገብሮ ዘላ ምትእትታው ምስጋር ቀይሕ መስመር ምዃኑ ቻይና ብተደጋጋሚ ከተጠንቅቕ ምጽንሓ ዝፍለጥ እዩ። ቻይና ከም መልሰ ግብሪ ናይቲ ኣሜሪካ ምስ ደሴት ታይዋን ዘለዋ ዝምድናታት ንምድልዳል ተካይዶ ዘላ ምንቅስቓስ፣ ኣብ ወሽመጥ ታይዋን እትገብሮ ወተሃደራዊ ልምምዳት ብዓይነትን ዓቐንን ወሲኻትሉ ከም ዘላ እዩ ዝግለጽ። ቻይና ኣድላይ ምስ ዝኸውን ሓይሊ ብምጥቃም ነታ ኣካላ ዝኾነት ደሴት ታይዋን ንምቁጽጻር ድሕር ከም ዘይትብል እያ ብተደጋጋሚ ከተጠንቅቕ ጸኒሓ። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ንሰኔጋል ኣረኪባ። ኤምባሲ ፈረንሳ ኣብ ዘውጽኦ መግለጺ፣ ካብ 1960 ከም ማእከል መራኸቢታት ኮይኑ ከገልግል ዝጸንሐ፣ ካብ ከተማ ዳካር ኣስታት 25 ኪሎ ሜተር ንሸነኽ ደቡባዊ ምብራቕ ርሒቑ ዝርከብ መዓስከር፣ ብወግዒ ንሰብ መዚ ሰኔጋል ከም ተረከበ ሓቢሩ። ኣብ ሰኔጋል ሓሙሽተ ወተሃደራዊ መዓስከራት ደኲና ዝጸንሐት ፈረንሳ፣ ኣብ መጋቢትን ጉንበትን ናይዚ ዓመት እውን ኣብ ከተማ ዳካር ንዝርከብ ሰለስተ መደብራት ንመንግስቲ ሰኔጋል ከም ዘረከበት ጸብጻባት ይጠቕሱ። ተሪፉ ዘሎ እንኮ መዓስከር ኣብ መወዳእታ ወርሒ ሓምለ ናብ ሰኔጋል ክርከብ መደብ ከም ዘሎ ሰበ ስልጣን ፈረንሳ ይገልጹ። እዚ ናይ ምርኻብ መስርሕ ኣካል እቲ ፈረንሳ ሰራዊታ ካብታ ምዕራብ ኣፍሪቃዊት ሃገር ጠቕሊላ ከተውጽእ ኣብ ፈለማ 2025 ዝተበጽሐ ስምምዕ እዩ። መንግስቲ ሰኔጋል ኣብ መሬቱ ግዳማዊ ሰራዊት ከም ዘየድሊ ብምጥቃስ እዩ ሰራዊት ፈረንሳ ክወጽእ ወሲኑ ዘሎ። ፈረንሳ ኣብ ሰኔጋል 350 ወተሃደራት ኣወፊራ ምጽንሓ ጸብጻባት የረድኡ። ኣብ ዝሓለፈ ቀረባ ዓመታት ማሊ፣ ቡርኪና ፋሶ፣ ኒጀር፣ ጫድን ኣይቮሪ ኮስትን ዝርከበአን ሓያሎ ሃገራት ኣፍሪቃ ሰራዊት ፈረንሳ ካብ መሬተን ክወጽእ ከም ዝኣዘዛ ጸብጻባት ይሕብሩ። ኮሚሽን ኤውሮጳዊ ሕብረት መጠን ትፋእ ካርቦን ክሳብ 2040 ብ90 ሚእታዊት ንምንካይ ዝዓለመ እማመ ኣቕሪቡ። እቲ መደብ ኣብ ልዕሊ ኢንዱስትሪታት ኤውሮጳ ክፍጠር ንዝኽእል ጸቕጢ ንምቅላል እውን ሓድሽ ናይ ተዓጻጻፍነት ስጉምትታት ዘጠቓልል ከም ዝኾነ እዩ ዝግለጽ ዘሎ። ብመሰረት ልሙድ ሕጋዊ ኣገባብ፣ እቲ እማመ ናብ ባይቶ ኤውሮጳን ቤት ምኽሪ ኤውሮጳዊ ሕብረትን ቀሪቡ ክጸድቕ እዩ። ይኹን እምበር፣ 3 ሚእታዊት ናይቲ ውጥን ካብቲ ሕብረት ወጻኢ ብዝኾና ካልኦት ሃገራት ዝረጋገጽ ብምዃኑ፣ ካብ ሓያሎ ተጣበቕቲ ክሊማ ኤውሮጳ ነቐፌታ ይመጾ ኣሎ። ኮሚሽን ኤውሮጳዊ ሕብረት ኣብ ወርሒ ለካቲት 2024 ተመሳሳሊ እማመ እኳ ኣቕሪቡ እንተነበረ፣ ኢንዱስትሪታት ሓያሎ ኣባል ሃገራት ነቲ 90 ሚእታዊት ናይ ምንካይ መደብ ዘይክውንነታዊ ክብላ ከም ተቓወሞ እዩ ዝግለጽ። ቀንዲ ጠንቂ ትፋእ በከልቲ ጋዛት ኮይነን ዘለዋ ብቁጠባ ዝማዕበላ ሃገራት፣ ነቲ ተርእዮ ንምግታእ መደባት ካብ ምውጻእን ስምምዓት ካብ ምኽታምን ሓሊፈን፣ ኣብ ትግባሪኡ ከምቲ ዝድለ ክነጥፋ ከም ዘይጸንሓ ጸብጻባት የረድኡ። መንግስቲ ኣውስትራልያ 1.3 ቢልዮን ዶላር ዝግመት ዘመናዊ ናይ ማእከላይ ርሕቀት ሚሳይላት ካብ ኣሜሪካ ክዕድግ መደብ ከም ዘለዎ ሓቢሩ። እቲ ስጉምቲ ኣካል ናይቲ ወተሃደራዊ ዓቕሚ ንምሕያል ዝዓለመ መደብ ኮይኑ፣ ሃገሩ ወተሃደራዊ ወጻኢታታ ክብ ንምባል ንዝኣተወቶ መብጽዓ ዘንጸባርቕ ከም ዝኾነ ሚኒስትሪ ምክልኻል ኣውስትራልያ ትማሊ 3 ሓምለ ኣፍሊጡ። ነቲ ሚሳይላት ነፈርቲ ውግእ ሃገሩ ክሳብ 500 ኪሎ ሜተር ርሒቖም ንዝርከቡ ዕላማታት ንምውቃዕ ክጥቀማሉ ከም ዝኾና እቲ ሚኒስትሪ ብተወሳኺ ኣነጺሩ። ቀዳማይ ሚኒስትር ኣውስትራልያ ኣንቶኒ ኣልባኒዝ ኣብ ዝሓለፈ ዓመት ካብ ሃገራት ኤውሮጳን ኣሜሪካን 47 ቢልዮን ዶላር ዝግመት ዝተራቐቐ ሚሳይላት ንምዕዳግ ቃል ከም ዝኣተወ ዝፍለጥ እዩ። ኣውስትራልያ ዝተራቐቓ ሳብማሪናት ንምሽማት ዝኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ተፈራረመት እውን ኣይርሳዕን። እቲ ወተሃደራዊ መደባት ኣብ ዞባ ኤስያ ፓሲፊክ ተፈጢሩ ንዘሎ ጸጥታውን ወተሃደራውን ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም እዮም። ጀርመን ናብ ማያት ዞባ ኣርክቲክ መራኽብ ውግእ ከተዋፍር ምዃና ሚኒስተር ምክልኻል እታ ሃገር ቦሪስ ፒስቶሪየስ ኣፍሊጡ። ሚኒስተር ቦሪስ ፒስቶሪየስ ኣብ ዝሃቦ መግለጺ፣ ሃገሩ ካብዚ ዓመት እዚ ጀሚራ ኣብ ሰሜናዊ ኣትላንቲካዊ ውቅያኖስን ዞባ ኣርክቲክን ወተሃደራዊ ህላወኣ ከም እተረጋግጽ ሓቢሩ። እቲ ስጉምቲ መልሰ ግብሪ ናይቲ ኣብቲ ዞባ እናዓበየ ዝኸይድ ዘሎ ወተሃደራዊ ህላወን ስግኣታትን ሩስያ ከም ዝኾነ እቲ ሚኒስተር ብተወሳኺ ሓቢሩ። ብዘይካዚ ኪዳን ሰሜን ኣትላንቲክ ኔቶ ኣብቲ ዞባ ንዘካይዶ ምንቅስቓሳት ኣሐይልዎ ከም ዘሎ ዝፍለጥ እዩ። ነቲ ምንቅስቓስ ብዕቱብ ትከታተሎ ከም ዘላ እትገልጽ ሩስያ፣ ኣብቲ ዞባ ጸጥታውን ቁጠባውን ረብሓታታ ንምስማር ተወሳኺ ወተሃደራዊ ኣሃዱ ከም ተዋፍር ኣብ ዝሓለፈ ወርሒ መጋቢት ምሕባራ ዝዝከር እዩ። ጸጥታን ድሕነት ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። ኢንዶኔዥያን ስዑድ ዓረብን 27 ቢልዮን ዶላር ዝግመት ንግዳዊ ምትሕብባር ከካይዳ ተሰማሚዐን። እቲ ዝተፈላለየ ጽላታት ዝምልከት ስምምዓት ብናይ ግሊ ትካላት ክልቲአን ሃገራት ዝተኸተመ ኮይኑ፣ ንዓውድታት ጸዓት፣ ኢንዱስትሪታት ፔትሮኬሚካል፣ ነዳድን ቴክኖሎጂ ጥዕናን ዘጠቓልል እዩ። ፕረዚደንት ኢንዶኔዥያ ፕራቦዎ ሱቢያንቶን ወራሲ ዓራት ስዑድ ዓረብ መሓመድ ቢን ሳልማንን ብ2 ሓምለ ኣብ ከተማ ጅዳ ኣብ ዘካየድዎ ርክብ ነቲ ስምምዕ ብሓጎስ ከም ተቐበልዎ ገሊጾም። ብዘይካዚ ክልቲኦም መራሕቲ ኩሉ መዳያዊ ክልተኣዊ ምትሕብባር ብሓፈሻ ጽላታት ወፍሪ፣ ንግድን ዲጂታላዊ ቁጠባን ድማ ብፍላይ ንምስፋሕ ከም ዝሰርሑ ኣረጋጊጾም። ብተወሳኺ ምምካት ሽበራን ሳይበራዊ መጥቃዕትን ሓዊሱ ኣብ ምክልኻልን ጸጥታን ዝካየድ ምትሕብባር ንምድልዳል ተሰማሚዖም ኣለዉ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ዓለማዊ ብድሆታት ንምቅላል ኣብ ከም ጉጅለ 20፣ ውድብ እስላማዊ ምትሕግጋዝ፣ ኣህጉራዊ ማዕከን ገንዘብን ምንቅስቓስ ሻራ ዘይብለን ሃገራትን ዝካየድ ምትሕብባር ምዕዛዝ ኣገዳሲ ምዃኑ ኣስሚሮምሉ። ናይ መወዳእታ ዜና። ኣብ ኢንዶኔዥያ ብዘጋጠመ ሓደጋ ምጥሓል ጃልባ ብውሕዱ ሽዱሽተ ሰባት ክሞቱ ከለዉ፣ 32 ደሃዮም ከም ዝጠፍአ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ሓደጋ 65 ሰባት ኣሳፊራ ዝነበረት ጃልባ ናብ ደሴት ባሊ ኣብ እትጓዓዝ ዘሉ ዝነበረት እዋን ከም ዘጋጠመ እዩ ዝሕበር ዘሎ። ኣሃዱታት ሲቪላዊ ድሕነት እታ ሃገር ግዳያት ናይ ምድላይ ስርሒት የካይዱ ከም ዘለዉ ዝሓበሩ እቶም ሰብ መዚ፣ ዛጊት 29 ሰባት ብህይወት ክድሕኑ ከም ዝኸኣሉ ገሊጾም። ጠንቂ እቲ ሓደጋ ንምንጻር መርመራ እኳ ይካየድ እንተሎ፣ ሕማቕ ኩነታት ኣየር ዘስዓቦ ክኸውን ከም ዝኽእል ግን ኣፈናዊ ግምታት ኣሎ። ኣስታት 17,000 ደሴታት ኣብ ዘለዋ ኢንዶኔዥያ፣ ሓደጋታት ምጥሓል ጃልባ ብተደጋጋሚ ከም ዘጋጥምን ብሰንኩ ሰብኣውን ንዋታውን ክሳራታት ከም ዝወርድን ጸብጻባት ይሕብሩ። ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ዓንሰባ ተጠቃምነት ባህርያዊ ጸረ ባልዕ ብስፍሓት ንምዝውታር ይስራሕ ኣሎ። ቤት ትምህርቲ ስነ ኪነት ሓላይ ን2 ዓመት ብግብርን ክልሰ ሓሳብን ዘምሃረቶም 25 ተምሃሮ ኣመሪቓ። ቅነ ውዳቤታት ሃማመተ ዞባ ደቡብ ብውዕውዕ ውድድራዊ መንፈስ ተዛዚሙ። ኣሜሪካ ንፖሊሲ ሓንቲ ቻይና ከተኽብርን ንመሰረታዊ መትከላት ኣህጉራዊ ዝምድናታት ክትምእዘዝን ቻይና ጸዊዓ። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ንሰኔጋል ኣረኪባ። ኮሚሽን ኤውሮጳዊ ሕብረት መጠን ትፋእ ካርቦን ክሳብ 2040 ብ90 ሚእታዊት ንምንካይ ዝዓለመ እማመ ኣቕሪቡ። ናይ ሎሚ ቀትሪ ሓፈሻዊ ዜናታት ኣብዚ ንዛዝም። ሮቤል በረኸት ዘዳለዎ ዕለታዊ ዜናታት ስፖርት ቀጺሉ ዝስዕብ እዩ። ብወገነይ ብሩኽ መዓልቲ።